መግዛእቲ ስኞራ። ደራሲ ገብረእዝጋብሄር ገብረመስቀል። ተራኺ ሳሙኤል ገብረኣዶናይ። ዓርቢ ምልእቲ መዓልቲ ቅሳነት ስኢነ፣ ሕርሲ ከም ዝተታሕዘት ነፍሰ ጾር ቅልውላው ሒዙኒ። ኮፍ ሓፍ፣ ውጽእ እትው እናበልኩ ካብ ሰዓት 6 ናይ ንግሆ ኣትሒዘ ኣብ ሰዓት 60 ግዜ ዝኸውን ንዝሓለፈ ሰብ፣ "ሰዓት ክንደይ ኮይና?" ክብል ወዓልኩ። ሰዓት ዘይምህላወይ ዘኪረዮ ዘይፈልጥ ኣብ ሎሚ በጺሐ፣ "ኦፋ፣ ሰዓት ዘይምህላወይሲ!" ኢለ ሰዓት ብዘይምህላወይ ተማረርኩ። ግዜ እናሓለፈ ሰዓት 6፣ 7፣ 8፣ ሰዓት 12 እናኾነ፣ ኣነ ኸኣ ከብደይ ሓቦጭቦጭ እናበለ ንሰዓት 6 ማለት 18 ብሃረርታ ተጸበኽዋ። ኣብቲ ግዜ እቲ ዝከኣል ነይሩ እንተዝኸውን፣ ብሓደ ደቂቕ ዘይመልእ ግዜ ሰዓት 6 ምገበርክዋ መስለኒ። ሰዓት 1 ማለት 13 ኣቢሉ ይኸውን ሚካኤል መጺኡ። "በል ገባር፣ መቸስ እቲ ዝበሃል እኳ ቅድም ኢለካ እየ። ሕጂ እንተደገምክዎ ዋጋ የብሉን። ሰብኣይ ኩን። ሰብኣይ ምዃንካ እኳ በዘን 40 መዓልቲ ዝፈለጥኩኻ ክተኣማመን ክኢለ እየ። ግን መቸስ ስደት እናነውሐን እናመረረን እንድዩ ዝኸይድ ዘሎ" ኢሉ ከም ናይ ዓበይቲ ኣቦታት ምኽሪ ኣበርከተለይ። ሚካኤል ኣብ ኣስመራ ናይ ምእላይ ሕሙማት ትምህርቲ ወዲኡ፣ በቲ ሓቂ ዘይኮነ ናይ ኤውሮጳ ወረታት ተታሊሉ፣ ነቲ ጽቡቕ ስርሑን ዓዱን ገዲፉ፣ ካብቶም ቀዳሞት ስደተኛታት ናይ ዓዲ ጣልያን እዩ። ይኹን እምበር፣ ኤውሮጳ ብዘይካ ስም ካልእ ከም ዘይብላ ብምርዳእ፣ ናብ ሊብያ ተመሊሱ ቁሩብ ድሕሪ ምስራሕ፣ ካብ ሊብያ ንምስሪ ተመሊሱ፣ ኣብ ምስሪ ሓኪም ንምዃን ዝመሃር ዝነበረ መንእሰይ እዩ። መጀመርያ እግረይ ግብጺ ዝረገጸትላ መዓልቲ ንሚካኤል እየ ረኺበዮ። ከመይ ገይረ ከም ዝመጻእኩን በየን ከም ዝመጻእኩን ናበይ ክኸይድ ከም ዝደልን ምስ ገለጽኩሉ ኸኣ፣ ኣዝዩ ዝሓዘነን ንመጀመርያ ከይሓሰወ ናይ ዓዲ ጣልያን ኩነታት ዝነገረንን ሓደ እዩ። ዝኾነ ኮይኑ ዘረብኡ ብምቕጻል፣ "በል ገባር፣ ካብ ገጽካ ምልከቶ ከም ዘለኹ ዝተሻቐልካ ትመስል፣ ግን ኣጆኻ። ሰብ ዝሓሰቦ ክገብር ብዙሕ ስለ ዝቃለስ፣ ምርኣይ እውን ምእማን ስለ ዝኾነ፣ ኤውሮጳ ባዕልኻ ትሪኦ። ኣነ ግን ሕጂ ትምህርቲ ስለ ዘሎኒ ክሰናበተካ እየ። መቸስ" ኢሉ ዘረብኡ ብምቕጻል፣ "ገንዘብ ከም ዘይብልካ ይርድኣኒ፣ ግን ናይዚ ዓዲ ናብራ ንዓኻ ኣይጠፍኣካን እዩ። እንተኾነ ግን እንካ እዚኤን ንኣውቶቡስ ንመዕረፍ ነፈርቲ የብጽሓኻ እየን" ኢሉ ልክዕ ካብ ማእከል ካይሮ ናብ መዓርፎ ነፈርቲ ዘብጽሓ ገንዘብ ሃበኒ። ነዚኤን ተቐቢለ ተሰዓዒምና ምስ ኣተኹ ደብዳቤ ከም ዝሰደሉ እውን ተመባጺዐሉ ገዲፉኒ ከደ። ሕጂ እቲ ቅልውልው ከብለኒ ካብ ዝወዓለ ቁሩብ ሓሸኒ። ካብ ከተማ ንመዕርፎ ነፈርቲ መኸዲ ስለ ዝነበረኒ እሞ ርሕቀቱ ብምፍላጥ፣ "ኣታ ኣምላኽ፣ ሰኣን ናይ ኣውቶቡስ ድኹን ነፋሪት ተምልጠኒ?" ኢለ ካብቲ መሻቐልየይ ሓደ ዝነበረ ንሱ እዩ። "ግሩም፣ ሕጂ ሓደ ሽግር ዓጽየ፣ ኣብ ነፋሪት ከም ዝስቀል ርግጸኛ ኮይነ። ድሕሪኡ ዝመጽእ ኸኣ፣ ዋእ፣ ኪዳነ ምህረት ትፈልጥ" ኢለ፣ ዒራ ዝጥርነፍ ኣቑሑት ዝሽከም ሳንጣ ዘይብለይ፣ እታ ብኢደይ ዝጀፍጀፍኳ ናይሎን ሰማያዊት ቃምሻይ ኣብ ዝባነይ ትነቅጽ ኢለ፣ መሊሸ ኣውቶቡሰይ ተሰቒለ ንመዕርፎ ነፈርቲ ገጸይ ኣምራሕኩ። መቸስ ኣብ ኣውቶቡስ ኮይነ እናሓሰብኩ ከይተፈለጠኒ ኣብ መዕርፎ ነፈርቲ ኣተኹ። ኣብዚ ናይ በብዓይነቱ መንነት ዘለዎም ብዙሓት ሰባት ዝበለጸ ክዳውንቶም ተኸዲኖም፣ ገሊኦም ዝበልዑ፣ ገሊኦም ዝሰትዩ፣ ገሊኦም ህጻውንቲ ሓቒፎም፣ ገሊኦም ዕብይ ዝበሉ ቆልዑ ሒዞም ላዕልን ታሕትን ክብሉ ክሪኦም ከለኹ፣ ከምዚ ኸማይ ብሽግር ገንዘብን ሳንጣ ዘይብሉስ ይህሉ ዶ ኸውን ኢለ ክመራመር ጀመርኩ። ከምኡውን ነቶም ዝበልዑን ዝሰትዩን ዝነበሩ ብመግብን መስተን ዘይኮነስ በቲ ቅሳነቶም ብዙሕ ቀናእኩ። ሓደ መዓልቲ ኣነ እውን ከምቲ ንሳቶም ዓዳዕዲዖም ዝገሽዎ ዘለዉ ክገይሽ እኸውን ኢለ ነዛ መዓልቲ እዚኣ ብዙሕ በሃግክዋ። ከምዚ ኢለ ኣብ ውሽጠይ ኮለል እናበልኩ ካብ ቀረጽ ነጻ ዝኾነ መስተታትን ዓይነት ክዳውንትን ሰዓታትን ኣብ ዝሽየጠሉ ኮለል እናበልኩ ንኹሉ ብምርኣይን ብምድህሳስን ገንዘብ ከም ዘሎኒ ተሓጐስኩሉ። ብድሕርዚ ዕንቆ ሙንቂ ኣብ ዝሽየጠሉ ቦታ እውን ኣትየ ብምርኣይ ተደሰትኩ። ካብኡ ሓደ ጸሊም ካባይ ዝጸለመ ቁመቱ ነዊሕ ቀጢን ኮምፕሌታ ጁባን ስረን ዕጽውጽው ኣቢሉ ኣብታ ቀጣን ክሳዱ ክራባታ ሓኒቑ ንሞት ዝተፈርደ ይመስል ጅቡኡ ገፊሕዎ ክርእዮ ከለኹ ናይ ኣቦኡ ወይ ናይ ዓቢ ሓዉ ዝነበረ ክዳውንቲ ገይሩ ዘሎ ኮይኑ ተሰምዓኒ። ናባይ ቅርብ ኢሉ ነቲ ዕንቁ እናሓዘ ኸኣ ብዘይርድኣኒ ቋንቋ ገይሩ ተዛረበኒ። ኣነ ኸኣ ጸሓይ ምስሪ ደኣ ወረ ገለ ከምስለኒ እዩ፣ ወዲ ዓዱ ዶ ኾን መሲልዎ ኢለ በተን ዘለዋኒ እንግሊዝ ገይረ፣ "ቋንቋ እንግሊዝ ትዛረብ ዶ?" በልኮ። "ኖ፣ ፍራንሰ" በለኒ። ብርእሰይ እናነቕነቕኩ ከም ዘይክእል ኣረዳእክዎ። ጽንሕ ኢሉ፣ "ዓረብ ትኽእል?" ኢሉ ሓተተኒ። ኣነ ኸኣ በተን ዘለዋኒ ሓሙሽተ ሽዱሽተ ቃላት፣ "ቁሩብ" በልክዎ። ምልስ ኣቢሉ፣ "ካበይ ኢኻ? ሱዳናዊ ትመስል" በለኒ። ኣነ ኸኣ ብልበይ "ሱዳን?" እናበልኩ ብቓላተይ ግን ኤርትራዊ ምዃነይ ገለጽክሉ። ፍሽኽ እናበለ፣ "ኩሉ ሓደ እዩ፣ ኩልኹም የዕራብ" በለኒ። ኣነ ኸኣ እናተገረምኩ፣ "ሓውና፣ ኣዕራብ ኣይኮንናን" እንተበልክዎ፣ "ዝኾንካ ኹን፣ ንሱ ንረስዓዮ" ኢሉ ዘረባይ ከይወደአ ሻሂ ንኽንሰቲ ዓደመኒ እሞ ተተሓሒዝና ኣብቲ ሻሂ ዝስተዮ ቦታ ኮፍ በልና። ቁሩብ ጽንሕ ኢሉ፣ "ናበይ ገጽካ ኢኻ?" በለኒ። ኣነ ኸኣ "ንሮማ" በልክዎ። "ሮማ? ኦ፣ ሮማ ጽብቕቲ ከተማ እያ። ቅድሚ ሕጂ ዶ ኣብኡ ኔርካ ትፈልጥ?" ኢሉ ሓተተኒ። "ኣይፈልጥን። መጀመርያ እዩ" በልክዎ። "ሮማ ክትፈትዋ ኢኻ። ኣነ ናብኡ ብዙሕ ግዜ ብመርከብ ተመላሊሰ ኣለኹ። ኣዝዩ ጽቡቕ እዩ። ጽቡቓት ኣዋልድ ኣለዋ። ጸሊም ከኣ ኣዝየን እየን ዝፈትዋ። ሕጂ ንዓይ ንዓይ ክብላኻ እየን" ኢሉ ናብቲ ጽቡቕ ዓዲ እገይሽ ከም ዘለኹ ነገረኒ። ኣነ ኸኣ ብልበይ ብዙሕ እናተሓጐስኩ፣ "ቧዕ፣ ይግበረለይ እምበር ከይደስ ዝፈልጦ ነይብለይ" ኢለ በቲ ዝነገረንን በቲ ቀደም ካብ ሓደ ክልተ መጋንንቲ ንሰምዖ ዝነበርናን ኣብኣ ውርድ ኢለ ክሳብ ዝደላደል በዋልድ ጥራይ ከም ዝናበር ርግጸኛ ኾንኩ። ኣብዚ ግዜ እዚ ሮማ ከመይ ትመስል፣ ቫቲካን ከመይ እዩ፣ ኮሎሴዮ ከመይ ይመስል ኢለ ክንዲ ዝሓትት፣ ኣነ ናይ ኣዋልድ ክሓቶ፣ ንሱ እንተ ሓቁ እንተ ሓስዩ ክምልሰለይ፣ ንሓንሳእ ምርዳእ ይኣብየኒ፣ ንሓንሳእ ምርዳእ ኣብዮ፣ ሰዓት 5:30 ምስ ኮነ፣ ብመጉልሒ ድምጺ ገይሮም፣ "ንሮማ እትኸይድ ነፋሪት ተቐሪባ ስለ ዘላ፣ ብኽብረትኩም ገያሾ ኣብ ማዕጾ ቁጽሪ 14 ተረኸቡ" እናበሉ ደጋጊሞም ብኽልተ ሰለስተ ቋንቋ ተዛረቡ እሞ፣ ኣነ እውን ብወገነይ ናበይ ምዃኑ መገሽኡ እኳ ከይሓተትክዎ፣ ዕላል ኣዋልድ ግዜና ወዲኡልና ብናይ ኢድ ሰላምታ ተፈላለና። ረሲዐዮ ዝነበርኩ ፍርሃት እንደገና መጸኒ። ከብደይ ሓቦጭቦጭ ክብል ጀመረ እሞ፣ ከምቲ ዝተለምደ ኣፈኻኽራይ ገይረ፣ "ወዲ ገባር፣ እንታይ ኮይነ እየ ዝፈርህ?" ብምባል ነብሰይ ከተባብዓ ደለኹ። ግን ምትብባዕ ኣበየት። ምኽንያቱ ሕጂ ዘፍርሃኒ ዘሎ ኣብ ሮማ ምስ ኣተኹ ናይ ጁባ ገንዘብ ወይ መሐሸሺ ፖኬት ማኒ ኣርኢ ይብሉኻ እዮም ዝብል እሰምዕ ስለ ዝነበርኩ እሞ ገንዘብ ስለ ዘይብለይ ከይመልሱኒ እዩ። እንተመለሱንስ ካልኣይ ሞት እያ እናበልኩ ልበይ ብጠልጠላ ናብ ነፋሪት ዳርጋ ድሕሪ ኩሎም ገያሾ ኣብ መወዳእታ ኣተኹ። እትው ኢለ ንቕድሚት እንተጠመትኩ ዳርጋ መብዛሕትኦም ኣዕራብ ነበሩ እሞ ሕልፍ ኢለ ኣብ ጎኒ ሓደ መንእሰይ ዓረብ ተቐመጥኩ። ነፋሪት ክትበርር ምስ ተዳለወት ቁልፍና ክንዓጥቕ ተነግረና። ኩላትና ዓጢቕና ድማ ነፋሪት ተበገሰት። ደሓር መብዛሕትኦም ብስሚላህ ኣራሕማን ኣራሒም እናበሉ ደሓን የእትወና ማለት እዩ ይመስለኒ ክጽልዩ እንከለዉ፣ ንስኻትኩም ምስ ገንዘብኩም ቢስሚላህ እናበልኩም ደኣ ኣነ ጠዋይ ጨርቂ ድርብ ቢስሚላህ እምበኣር እዩ ዘድልየኒ ኢለ በስመ ኣብ ወወልድ ወመንፈስ ቅዱስ፣ ኣምላኸይ ባዕልኻ ሓግዘኒ ብምባል ደጋጊመ ጸለኹ። ነፋሪት ነፊራ ኣብ ሃዋህው ክትዝንቢ ጀመረት። ኣነ ኸኣ ወዮ ፍርሂ መሊሱ ከፍኣኒ። ልቢ ካብ ግቡእ ንላዕሊ ሃረመት። ግን ሕጂ ባዕሎም እንተ ዘይመሊሶምኒ ዶ ከይምለስ ኢለ ብዛዕባ ዘይፈልጦ ሮማ ብሕልፊ ኸኣ በተን ከይረኣኽወን ፍቕሪ ዝሓዘኒ ጠላይን ከምኡውን እቲ ማእለያ ዘይብሉ ብቐሊል ዝርከብ ገንዘብን ብዙሕ ሓሰብኩ። ካብ ኩሉ ካብ ኩሉ ኤውሮጳ ኣትየ ህይወተይ ከም ዝርኢ ዘረጋግጸኒ ኸኣ እቲ ኣብ ኣስመራ ኮይንና ንሰምዖ፣ ወዲ እከለ ጻዕዳ ተመሪዑ፣ ኩስቶ ኸኣ ኣብ ጀርመን ሓንቲ ጓል ሓቢኣቶ፣ ንእከለ እሞ ሆሆ ኣብ ፈረንሳ ኣዋልድ ምሳና እንተዘይከድካ ክንቀትለካ ኢና ኢለንኦ። ንእከለ ኸኣ ክልተ ደቂ ሃብታማት ብጥይት ተጣፊኤናሉ ዝብል ዝነበረ ብሕልፊ ኸኣ ካብ ሓደ ባሕረኛ ብእዝነይ ዝሰማዕክዎ በዋልድን ገንዘብን ከም እተጻወቱ ክነግረና እንከሎ ኩሉ ተራእየኒ እሞ ንኤውሮጳ ልክዕ ካብ ዓደይ ንላዕሊ ናፈቕክዋ። ከምዚ እናበልኩ ክሓስብ እንከለኹ እቲ ምሳይ ኮፍ ኢሉ ዝነበረ ምስቶም ክልተ ኣብ ቅድሜና ኮፍ ዝበሉ ይዛረብ ነበረ። ድሕሪ ነዊሕ ግዜ ግን እቶም ብቕድሚት ዝነበሩ ተጠዊኻ ምዕላሉ ክሳዶም ግዲ ኣሕሚምዎም ኮይኑ ንቕድሚት እናጠመቱ ንበይኖም ከዕልሉ ጀመሩ። ሕጂ ኣነ ዕድል ረኺበ ነቲ ኣብ ጎነይ ዝነበረ መታን ከዛርበኒ ኢለ ፍሽኽ ፍሽኽ በልክዎ እሞ ገጽ ከሊኡኒ ናብ መስኮት ገጹ ክጥምት ጀመረ። ኣነ ኸኣ ንሱ ከይዓጀበኒ ጠዊቕካ ጽልኢ ብሓይሊ ዳርጋ ከይፈተወ ከዛርቦ ጀመርኩ። ደሓር እውን ንሱ እውን ተቐይሩ ጽቡቕ ገይሩ ከዕልለኒ ጀመረ። ዕላልና ብእንግሊዝ ስለ ዝጀመረ ብእንግሊዝ ቀጸለ። ዓረብ ዝፈልጥ ወይ ዘይፈልጥ ምዃነይ ሓተተኒ እሞ ከም ዘይፈልጥ ነገርክዎ። ካበይ ዲኻ መጺኻ? መልክዕካ ሱዳናዊ ትመስል በለኒ። ኖ፣ ካብ ኤርትራ እየ፣ ሱዳናዊ ኣይኮንኩን በልክዎ። ኤርትራ? ከመይ ዓረብ ዘይትፈልጥ? ኤርትራውያን ደኣ ዓረብ ዶ ኣይኮንኩምን? ኢሉ ብምግራም ሓተተኒ። ኣነ ኸኣ ፍሽኽ እናበልኩ፣ ማለት ዓረብ ኣይኮናን በልክዎ። ኖ፣ ኣይመስለንን። ኣነ ብዙሓት ኤርትራውያን እፈልጥ፣ ዓረብ ልክዕ ከማይ ከኣ እፈልጡ በለኒ። ኣነ ኸኣ ትቕብል ኣቢለ፣ ዋእ፣ ምፍላጥ ካልእ ነገር እዩ። ሕጂ ንስኻ ጽቡቕ እንግሊዝ ትኽእል ኢኻ፣ ግን እንግሊዛዊ ኣይኮንካን በልክዎ። ንሱስ ሓቅኻ፣ ግን ኣብ ትምህርቲ እውን ተማሂርናዮ፣ ማለት ኤርትራ ዓረብ እያ ኢሉ ድርቕ በለ። ሕጂ ደሞ ተባኢስና ኢለ ብልበይ፣ ሓውና፣ ትጋገ ኣለኻ፣ ኣነ ኤርትራዊ እየ፣ መንነተይ ከኣ ካባይ ንላዕሊ ክትፈልጦ ኣይትኽእልን ኢኻ። ንሮማ እንታይ ክትገብር ኢኻ ትኸይድ ዘለኻ? ኢሉ ካብ ታሕቲ ክሳብ ላዕሊ እናጠመተ ተገሪሙ ይመስለኒ ሓተተኒ። ኣነ ኸኣ፣ እዋ፣ እዛ ወዲ ደንዲና እያ መስለኒ። ምናልባሽ ክዳውንተይ ካብ ናይ ካልኦት ገያሾ ስለ ዝሓምቕ፣ እዚ ጥሙይ ከመይ ገይሩ እዩ ነፋሪት ደይቡ ኢላ ዶ ኾን ይኸውን ኢለ ብምጥርጣር፣ እወ፣ ሓብተይ ኣብ ሮማ ኣላትኒ፣ ስራሕ ረኺበልካ ኣለኹ ምጻእ ስለ ዝበለትኒ ክሰርሕ እየ ዝኸይድ ዘለኹ በልክዎ። ኣሃ፣ ሓብቲ እምበኣር ኣላትካ፣ ዕድለኛ ኢኻ ኢሉ ካብቲ ናይ ቀደም ኩነታቱ ብዝሓሸ ክቐርበኒ ጀመረ። ሕጂ እውን ከምቲ ኣመሉ ነቶም ቅድሜና ዝነበሩ ኣዕሩኽቱ ብመንኩቦም ስሒቡ፣ እዚ ምሳይ ዘሎ ዓብድ ባርያ ሓብቱ ኣብ ሮማ ኣላቶ። ትኽ ኢሉ ንስርሑ እዩ በሎም። ሓብትኻ እንታይ ትገብር ኢሉ ሓተተኒ። ኣነ ኸኣ ኣብ ሓደ ካምፓኒ እያ ትሰርሕ በልክዎ እሞ ሽዑ እናተገረመ፣ ኦ፣ ንዓይ ስራሕ ክትእትወኒ ትኽእል ትኸውን እያ ዘይትነግረለይ ግዳ በለኒ። ኣነ ኸኣ ኣጆኻ፣ ኣዝያ ሓላል እያ። እዚ ዓርከይ ኢለ ንኽትደልየልካ ክነግራ እየ ኢለ ዘይከውን ተስፋ ሃብክዎ። ንምዃኑ ንምንታይ ንሮማ ትኸዱ ኣለኹም ኢለ እንተሓተትክዎ፣ ድኻታት ምዃኖም ከይሓብኤ ኣብ ሮማ ስራሕ እንተረኸቡ ንስድርኦም መታን ክሕግዙ ናይ ነፋሪት ቲኬት መግዝኢ ዝኸውን ገንዘብን ገለ ዶላራትን ስድርኦም ዝሽየጥ ሸይጦም ዝተረፈ ተለቂሖም ከም ዝሃብዎም ገለጸለይ። ኣነ ኸኣ ብልበይ ክዳን ኣጽርዮም እምበር ከማይ እባ እዮም። እዛ ኹላ ኣብዚ ዘላ ዓረብ እንተትሕተትሲ ከማይ ግዲ ምኾነት እያ። እንተበለጹኒ ብናይ መሐሸሺ ጥራይ እዮም ዝበልጹኒ ኢለ ንባዕለይ ኣጸናናዕኩ። እቲ ብጎነይ ዘሎ እናዕለለኒ ዝመጸ ዓረብ እናጠመትኩ ከምዚ ኢለ ሓተትክዎ። ስማዕ፣ ኣነ መሐሸሺ የብለይን። ምዃኑ እኳ ሓብተይ ትጽበየኒ እያ ዘላ፣ ግን እንተሓተቱኒ እቲ ምሳኻ ዘሎ ናይ ክልቴና እዩ ክብል ከመይ ይመስለካ ኢለ ሓተትክዎ። ወዲ ቁሩብ ድሕሪ ምሕሳብ ከም ኣመሉ ነዕርኽቱ ሓተቶም። ሓደ ካብኣቶም፣ ከላ እዛ ባርያ እዚኣ ሓስያ እያ እምበር፣ ቧዕ እምቢ በሎ ኢሉ ኣፋጢጡ ጠመተኒ። እቲ ካልኣይ ከኣ፣ ሓውና፣ ገንዘብካ ተጠንቀቕ ከይሰርቀካ በሎ። ድሕሪ ቁሩብ እቲ 10 ግዜ ዓብድ ዓብድ እናበለ ዝጸረፈ ንድሕሪት ገጹ ጠሚቱ፣ ኦው፣ ኣይፍለጥን እዩ፣ ምናልባሽ ሕራይ ትብሎ፣ ግን ኣብ ኢዱ ኣይትሃቦ። ሓብቱ ስራሕ እንተእተወትና ኣይፍለጥን እዩ በሎ እሞ እቲ ኮፍ መባህልተይ ሕራይ በለኒ። ሕጂ ቁሩብ ሓቦ ረኸብኩ። በቲ ሓደ ኸኣ እታ ባርያ ትብል ስም ተጸላእትኒ እሞ ኣዝየ ሓረቕኩ። ካብ ኩሉ ዘገርም ከኣ እቲ ከደራይ ክውን ዝበለ ጸጉሪ ርእሱ ኣስፓስላ ክመስላ ኮረድድ፣ ቁመቱ ሓጺር፣ ደጋጊሙ ባርያ ባርያ ክብል ከሎ ብልበይ እናሓረቕኩ፣ እዋይ፣ ኣብ ዓድና ጸጉሪ ርእስኻ ሪኦም ንዓኻ ባርያ ምበሉኻ ነይሮም፣ ወዲ ሸርሙጣ ኢለ ሕርቃነይ ከየርኣኹ ከም ዝተሓጎስኩሉ እናሰሓቕኩ፣ መጉልሕ ድምጺ ገይሮም፣ ክቡራትን ክቡራንን፣ ድሕሪ 10 ደቂቕ ነፋሪት ስለ እትዓልብ ብቁልፊ ተኣሰሩ ዝብል ድምጺ ኣስምዑና እሞ፣ ኣይ ሓጎስ ኣይ ጓሂ ኮንኩ። ድሕሪ 10 ደቂቕ ከምቲ ዝተባህለ ነፋሪትና ኣብ ሮም ዓለበት። ናይ ምውራድ ግዜ ኮይኑ መዓጹ ነፋሪት ተኸፍተ። ሽዑ ኩሎም ገያሾ ካብ መንበሮም ተንሲኦም ኣቑሑቶም ጠራኒፎም ብመስርዕ በብሓደ ኩላህና ወረድና። እናወረድና ከለና ኸኣ ክልተ ካብተን ሰራሕተኛታት ሆስቴስ ኣብቲ ኣፍ ደገ ጠጠው ኢለን የቐንየልና እናበላ ንኹላትና ሓደ ብሓደ ብፍሽኽታ ኣፋነዋና። ንዓይ እውን ናይ ልበይ ከይፈለጣ ናይ ብሓቂ ቱሪስት ገንዘብ ዘለዎ ግዲ መሲልወን ልክዕ ከምቶም ካልኦት ገይረን ከየዳለዋ ብፍሽኽታ ኣፋነዋኒ።